ሰላም ኣፍቀርቲ ስፖርት፣ ንሎሚ ዝተዳለወ መደብ ንናይ ሎሚ ምሸት ግጥማት ሻምፒዮንስ ሊግ ኤሮጳ ዝድህስስ ክኸውን እዩ። ሰናይ ምክትታል። ኣብ ዝሓለፈ ሰንበት ብክለብ ሌይሰስተር ሲቲ ብተደጋጋሚ ክድፈር ዘምሰየ መስመር ምክልኻል ቶተንሃም ከምቲ ዝድለ ጽኑዕ ብዘይምዃኑ ብኣጥቃዒ ናይታ ኣብ 1996-97 ንጁቬንቱስ 3-1 ስዒራ ዋንጫ ሻምፒዮንስ ሊግ ዝዓተረ ዶርትሙንድ ከይመናና ስግኣት ደገፍቲ እታ ጋንታ እዩ። ኣብዚ ዓመት ናብ መድረኽ ኣውዲቕካ ምሕላፍ ካብ ዝሰገራ 16 ጋንታታት እታ እንኮ ኣሉታዊ ጸብለልታ ጎል ሒዛ ዝሓለፈት ጋንታ ቶተንሃም ኮይና፣ እዛ ጋንታ ሓንቲ ጎል ናይ ዕዳ ተሰኪማ እያ ናብዚ መድረኽ ኣትያ። ይኹን እምበር ተኸላኸላይ እዛ ክለብ ጃን ቬርቶንገን ዝኾነት ትኹን ጋንታ ከም ዘይተፍርሆም ብምግላጽ ንሱን ብጾቱን ንዶርትሙንድ ስዒሮም ነታ ካብ 2011 ንደሓር ናብ ርብዒ ፍጻመ ዘይሰገረት ጋንትኦም ናብ ዝቕጽል መድረኽ ከሕልፍዋ ምዃኑ ፈኪሩሎም። ቀንዲ ተፈራይ ኣጥቃዓይ ዶርትሙንድ ማርኮ ሮይስ ኣብ ሰለፉ ብዘጋጥሞ ማህረምቲ ኣብዚ ናይ ሎም ምሸት ስለ ዘይስለፍ ኣብ ክንድኡ ወዲ 18 ዓመት እንግሊዛዊ ናይ ክንፊ ኣጥቃዓይ ዳጆን ሳንቾ ንቦትኡ ክትከው እዩ። ሳንቾ ሎሚ ጋንትኡ ንሸሞንተ ጎላት ብስሙ ዘመዝገብላ ክኸውን ከሎ 10 ንጎል ዝኾና ኳዕሳሱ ድማ ኣቐቢሉ እዩ። ስፓኛዊ ፖል ኣልካንሰርን ንዝመጽእ ዓመት ስፖርት ማልያ ቸልሲ ዝለበሰ ክርስቲያን ፑሊሲስን ካልኦት ቀንዲ ተፈራህቲ ኣባላት ናይታ ብስዊዘርላንዳዊ ኣሰልጣኒ ሉሲን ፋብረስ እትእለ ጀርመናዊት ክለብ ዶርትሙንድ እዮም። ፋብረስ ዝሓለፈ ቀዳም ንዘየሰለፎ ቶማስ ዴላኒ ከም ተደራቢ ኣከፋፋሊ ኣሰሊፉ መስመር ምክልኻል ንኽቆጻጸር ክፍትን ከም ዝኽእል ይንገረሉ። ዶርትሙንድ ኣትሌቲኮ ማድሪድ ንዝነበረቶ ጉጅለ መሪሓ ናብዚ ደረጃ እዚ ምስጋራ ሓያልነታ ዘመስከረ እኳ እንተኾነ በታ ስጳኛዊት ጋንታ 2-0 ብምድሃኻ ግን ብዙሕ ዝተርፋ ነገራት ከም ዘሎ ዘመላኽት እዩ ነይሩ። እዛ ኣብ ምጥቃዕ ዘድሃበ ስልቲ ጸወታ እትኽተል ክለብ ኣብዚ ዓመት እዚ ኣብ ውድድራት ውሽጢ ሃገርን ኤሮጳን ዝነኣድ ውፅኢት ከተመዝግብ እኳ እንተጸንሐት ኣብ ዝሓለፈ ሰለስተ ናይ ቡንደስሊጋ ግጥማታ ማዕረ ብምውጻእ ክትዕወት ኣይከኣለትን ጥራይ ዘይኮነትሲ ብቐዳም ምስ ሆፈንሃይም ኣብ ዝገበረቶ ግጥም ክሳብ 75 ደቂቕ 3-0 መሪሓ ከተብቅዕ ኣብ ዝተረፋ 15 ደቂቕ ግን ማዕጾኣ ከም መንፊት ተበሳሲዑ ሰለስተ ሽቶታት ከተአንግድ ምኽኣላ ነታ ጋንታ ሞራላዊ ሃስያ ከይኮነ ኣይተርፍን። ብኣንጻሩ ድማ እዚ ክስተት እዚ ንቶተንሃም ስነ ኣእምራዊ ስንቂ ክኾና ተኽእሎ ኣሎ። እዘን ክልተ ጋንታታት ቅድሚ ሕጂ ኣርባዕተ ግዜ ተራኺበን ነይረን። ቅድሚ 3 ዓመት ልክዕ ከምዚ ናይ ሎሚ ኣብ መድረኽ ኣውዲቕካ ምሕላፍ ኣብ ዝተጠማጠማሉ ዶርትሙንድ ብድምር ውፅኢት 5-1 ዝተዓወተት ክትከውን ከላ ዝሓለፈ ዓመት ድማ ኣብ ሓደ ጉጅለ ተደላዲለን ኣብ ዝገበሮ ቅልስ ኣብ ክልቲኡ ግጥማት ቶተንሃም ብድምር ውፅኢት 5-2 ስዒራ። ሕጂ ኸ መን ትዕወት ንዝብል ሕቶ ድማ ብኣቆጻጽራ ምብራቕ ኣፍሪቃ ሎሚ ምሸት ሰዓት 11 ስታዲየም ዌምብሊ ክምልሶ እዩ። ትማሊ ናብ ከተማ ለንደን ዝኣተወ ዶርትሙንድ ካብቲ ዝወጠነቶ ግዜ ዶንግያ ናብ ከተማ እግሪ ረጊጻ። እቲ ምኽንያት ድማ ኣጥቃዓያ ሳንቾ ፓስፖርት ረሲዑ ናብ ኤርፖርት ብምምርሑ ናብ ገዝኡ ተመሊሱ ፓስፖርቱ ክሳብ ዘምጽእ ነቲ ተጻዋታይ ክጽበዮ ስለ ዝነበራ እዩ። ኣብ ካልእ ናይ ሎም ምሸት ግጥም ምስ ንሰግር ኔዘርላንዳዊት ክለብ ኣያክስ ኣምስተርዳም ኣታዩ ወጻኢ ቁመና ሒዛ ዝጸንሐት ስጳኛዊት ክለብ ሪያል ማድሪድ ኣብ ስታዲየም ዮሃን ክሩፍ ከተጋይሻ እያ። ኣብ 90ታት ኣብ ውድድር ሻምፒዮንስ ሊግ ክለባት ኩዕሶ እግሪ ኤሮጳ ግኑን ስም ዝነበረ ኣያክስ ናብዚ መድረኽ ኣውዲቕካ ምሕላፍ ክለባት 16 ትበጽሕ ደላ ብድሕሪ 2005ን 2006ን ሕጂ ንፈለማ ግዜ እያ። እዛ ጋንታ ኣቐዲማ ምስ ማድሪድ ኣብ ዘካየደቶ ናይ መወዳእታ ሽዱሽተ ጸወታታት ክልተ ሸቶታት ጥራይ ኣመዝጊባ 20 ሸቶታት ተቖጺርዋ ኣብ ኩሉ ድማ ካባ ፍሽለት ለቢሳ እያ ወፂኣ። ኣያክስ ምስ ስጳኛውያን ክለባት ኣብ ዘሰላሰለቶ 14 ግጥማት ኣብ ክልተ ጥራይ ላዕለዋይ ኢድ ሒዛ ክትወፅእ ክኢላ። 50 ነጥቢ ኣዋህሊላ ካብ መራሒት PSG ኣይንድሆቨን ብ6 ነጥቢ ድሒራ ኣብ ኔዘርላንድ ኤረዲቪዚ ካልኣይ ተርታ ሒዛ እትርከብ ኣያክስ ኣብ ሃገራ ኣብ ዝገበረቶ ሰለስተ ናይ መወዳእታ ጸወታታት ኣብቲ ክልተ ተሳዒራ ክትወፅእ ብምኽኣላ ብማድሪድ ብቐሊሉ ክትዳሃኽ እያ ዝብሉ ተንተንቲ ኣለዉ። እዚ ይኹን እምበር ብኣንጻሩ እታ ጋንታ ኣብዚ ዓመት ስፖርት ኣብ ሻምፒዮንስ ሊግ ኤሮጳ ናይ ስዕረት ጽዋዕ ብዘይምምዓጋን ኣብ ጉጅለኣ ድማ ምስ ባየር ሙኒክ ኣብ ክልቲኡ ግጥማት ማዕረ ክትወፅእ ብምኽኣላ ንማድሪድ ብመጠኑ ክትኮና ትኽእል እያ ዝብሉ ወገናት እውን ኣለዉ። እዞም ወገናት ኣያክስ ኣብ 21 ግጥማት ውድድር ኔዘርላንድስ ኤረዲቪዚ 71 ሸቶታት ከምኡ እውን ኣብ ናይ ምድብ ግጥማት ሻምፒዮንስ ሊግ ኤሮጳ 11 ጎላት ከተቑጽር ብምኽኣላ ዘይምሕር መስመር ምጥቃዕ ኣለዋ በሃልቲ እዮም። ኣጥቃዓይ እዛ ጋንታ ዱሳን ታዲች ኣብ ዝሓለፈ 12 ጸወታታት 11 ግዜ ኩዕሶን ሰኪዐትን ዘራኸበ ክኸውን ከሎ፣ ብጾቱ ካስፐር ዶልበርግ፣ ክላን ያን ሃልተርን ሓኪም ዚየሽን ድማ ኣብዚ ዓመተ ስፖርት ኣብ ዕዉት ሸቶ ናይ ምምዝጋብ ወፍሪ ይርከቡ። ኣብዚ እዋን ብኤሪክ ቴን ሃግ እትዕለም ዘላ ኣያክስ ኣብ 1995 ንማድሪድ ኣብ ሜዳ ኣየንጊዳ ማርክ ኦቨርማርስ ምስ ሰኪዐት ብዝጸንበራ እንኮ ሸቶ ተዓዊታ ነይራ። ኣብ ዝሓለፉ ሰለስተ ተኸታተልቲ ዓመታት ንዋንጫ ሻምፒዮንስ ሊግ ኤሮጳ ዝሰፍሰፈት ሪያል ማድሪድ ብሓፈሻ ነዚ ውድድር 13 ግዜ ተዓዊታትሉ ኣላ። እዛ ጋንታ ኣብ ናይ ጉጅለ ውድድር ብCSK ሞስኮ ኣብ ሜድኣን ኣብ ዘይሜድኣን ክትሰዓር እኳ እንተኸኣለት፣ ብ12 ነጥቢ ንምድባ መሪሓ ናብ መድረኽ ኣውዲቕካ ምሕላፍ ክትሰግር ግን ክኢላ እያ። ማድሪድ ኣብዚ ዓመተ ስፖርት ክሳብ ናብ ምቕያር ኣሰልጣኒ ከብጽሓ ዝኽእል ዓዘቕቲ ሸሚምዋ እኳ እንተጸንሐ፣ ሕጂ ግን በብቑሩብ ካብዚ ዓዘቕቲ ትወጽእ ዘላ ትመስል። መዝነት ምስልጣን ማድሪድ ሒዙ ዘሎ ናይ ቅድም ተጻዋታይ እታ ጋንታ ኣርጀንቲናዊ ሳንቲያጎ ሶላሪ ኣብ ዝሓለፈ ሸውዓተ ሓፈሻዊ ግጥማት ክሰዓር ብዘይምኽኣሉን ናብ ግጥም ፍርቂ ፍጻሜ ኮፓ ዴርለይ ክሰግር ብምብቅዑ ንኣትሌቲኮ ማድሪድ ኣብ ስታድዮማ 3 ብ1 ብምርትዑን ምስ መራሒት ላሊጋ ዘላ ባርሴሎና ዝነበሮ ናይ ነጥቢ ፍልልይ ድማ ናብ ሽዱሽተ ነጥብታት ከውርዶ ብምኽኣሉን መርኣያ ናይዚ እታ ጋንታ ዘርኣየቶ ለውጢ እዩ። ማድሪድ ሎሚ ዓመት ንዋንጫ ሻምፒዮንስ ሊግ ክትዕቅባ ብዙሕ ግምት እኳ እንተዘይተዋህባ፣ ንኣያክስ ሰጊራ ንመድረኽ ርብዒ ፍጻመ ክትበጽሕ ምዃና ግን ከይተሓልመ ዝተፈትሐ እዩ ይብሉ ብዙሓት ወገናት። ንማድሪድ ኣከፋፈልቲ ኢስኮን ማርኮስ ሎሬንተን ዝጎድልዋ ክኾኑ እንከለዉ፣ ክልቲኦም ክስለፉ ብዘይምቕናዮም ብዘይምህላው ናይዞም ክልተ ተጻወትቲ ነታ ጋንታ ዘምጽኣላ ለውጢ ኣይክህሉን እዩ። ብሰሪ ማህረምቲ ምስላፉ ኣጠራጢሩ ዝቐነየ ኣብ ዝመጽእ ዓመት ስፖርት ምስ ባርሴሎና ተሰሊፉ ተጻወተን ኣከፋፋሊ ፍሬንከ ዴዮንግ ሓውዩ ንግጥም ኣንጻር ማድሪድ ድሉው ኮይኑ ኣሎ። ብኣንጻሩ ተኸላኻላይ ሊሳንድሮ ማጋላን ኣይክስለፍን እዩ። እዚ ግጥም እዚ ብኣቆጻጽራ ምብራቕ ኣፍሪቃ ኣብ ተመሳሳሊ ሰዓት፣ ሰዓት 11 ምሸት እዩ ክካየድ። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ኣብ ዝቕጽል ብኻልእ መደብ እስካዕ ንራኸብ፣ ሰሰናዩ።